نحاتير غزي ما عينها عملته كل ነገር بقطر ስለንልኩ ድማ ቁጥር ዘይብላ ዓለም ሰአል ማለት ሰዓታት የለን ገንዘብ የለን ህንጻታት የለን ካርታታት የለን ዓለም እንታይ መሰለት ከምዝ ንሕና ዝገበርና ያጋብ ተጠቂም ኾን ይኽእል ቅድሚ 2500 ዓመታት ቅድሚ 2500 ዓመታት ኢና ንብል ዘለና ፓይታጎራስ ተባለ መንእሰይ አድማስ በቁጥር ተሰርሐ ኢሉ ይኣምን ነይሩ ስለዚ ሎሚ ኣብ ሎምቴክ ፓይታጎራስ መን ወይ ድማ እንታይ ዓይነታት ተሓሳስባ ነይርዎ ዝብል ክንሪና ሰናይ ምክታል ፓይታጎራስ ኣብ ከባቢ 570 ቅድሚ ልደተ ክርስቶስ ሳሞስ ኣብ ትበሃል ናይ ግሪክ ደሴት ከም ዝተወልደ ዝግለጽ ሳሞስ ዝተፋላለየ ዓይነት ህይወት ነይርዋ ወይ ድማ ኩሉ ዓይነት ህይወት ነይርዋ ክንብላ ንኽእል ኢና ማለት እዩ ምክንያቱ ናይ ዕዳጋ ቦታ ስለ ዝነበረት መራኸቢ መጻን ይኸዳን ነይረን ሰባት ኣብ ዕዳጋታት ይጭድሩ ነይሮም ሙዚቀኛታት ኣብ ጎደና ጻወት ነይሮም ፓይታጎራስ ግን كم عينت نجارات زفوت سبعي نبرن مالتي ويدما صموا زفوت سبعين يورو ببزح دما بين يخاف زبل نيرو مالتي أفغان جنب بحر خير كخوف من بالدما كافت ببزح زوج تروز نبرة ويدما زفوت وز نبرة نجاري مالتي أفغان جنب بحر ببزح خوف يبل سلاز نبرة دما دحر بزح زين تاي كستبه الجميرو معبل كخيرن كمتسن ببزح بقى من دقيقة ويدما معبل كمتسن كخيرن ببزح خعزب متجمرة عالم هاندا بس تفترة تاي كونتن بمبال كمارامر جمره ويدما عالم هاندا بتستفترت كم زي كونت كردو جميرو مالتي بايثاغوراس እንዳዓበየ ምስ መጸ ህይወት ሃብሳሞስ ድማ እንዳኸበደ መጽ ማለቲ ምክንያቱ ሓደ ሓያል ገዛ ነታ ከተማ ስለ ዝተቆጣጠራ ሰባት ብናጽነት ክዛረቡ ይፈርሑ ነይሮም ማለት እዩ ፓይታጎረስ ድማ ነዚ ነገር ዝ አይፈቶን ወይ ድማ ይተቀበሉን ናቱ ድሌት ዝነበረ ሰባት ክቆጣጠር አይኮነን ነር ድሌቱ ወይ ድማ ሃብታም ክኸውን ፍሉጥ ክኸውን ገለ ይኮነን ነር ድሌቱ ናቱ ድሌት ዝነበረ ንዓለም ከመይ ገይረ ይርዳ ዝብል ነይሩ ማለት እዩ ስለዚ እቶም መምሃራን ድማ ከምቲ ዝበልና ሰባት ብናጽነት ክዛረቡ ስለ ዝፈርሑ ዝነበሩ እቲ ናይ ቀደም ሓሳብ ጥራይም ዝምሁር ነይሮም ማለት እዩ ወይ ድማ እቲ ናይ ቀደም ሓሳባት ጥራይም ዝደጋግምዎ ነይሮም ሓድሽ ሓሳብ ዘምጽእ ወይ ድማ ብዕንቆት ዝማራመር ኣይነበረን ፓይታጎረስ ነዚ ህይወት ዝኣዝዩ ጸልኦ ማለት ከምዚ ኣእምሩ ዝጸበበ ወይ ድማ ዝተዓጽወ ኮይኑ ተሰማ ድሕሪ ሓደ ጽሙ ዝበለ ለይቲ ኣብ ገንገን ባሕሪ ደው ብምባል ብድሕሪኡ ስድርኡ ነይሮም ውሑስ ህይወቱ ብሓፈሻ ዝፈልጦ ኩሉ ነገራት ነይሩ ብቅድሚኡ ድማ بحري تصلمات فرح نيرو مالتي أزي فرح نيرو مغنياتو انتا إذا حسب نيرو بقى خير إذا حسب نيرو مغنياتو كرم حج خابتو وعزت السمعو أب قبصنا بابيلون دك سبات بزح كم زمارا مرو ويدما نمفلات بزح كم تسعرو يسمع سلازنبرة نصر ما خمت زبلنا يخفل زلال عين السب سلازنبرة أبز مصنع بقى ولا حدا خما عبلني كلني ويدما حتى تاتي كي تملو سختار في أميلو بمحساب كابز مخاد كقود آنيو أبز تاتاني حقن زيادة خقود دايلو بمحساب فرحو قنطيتو كفرحنا على اوشتو ناي مفلات دليت سلازنبرو بقى كتمو ወይ ድማ እታ ዝነበረላ ዝነበረ ቦታ ጠንጢኑ ኣብ ንእሽተ ጃልባ ተሰቂሉ ናብ ግብጽ ቢሉ ማለት እዩ ድሕሪ ግብጽ ምስኣተወ ኣብ ቅድሚ ዓበይቲ ፒራሚዳት ደው ብምባል እቲ ናቶም ኣሰራርሓ ኣዝዩ ኣገረሞ ማለት እዩ ከምኡውን ካልእ ሰባት መሬት ንኽዕቁኑ ገመድ ክጥቀሙ ርዩ ከምኡውን መምሃራን ቅርጽታት ወይ ድማ እዚኦም ሸፕስ ኢልና ንጽውዖም ብስሩዕ ክምህሩ ምስራኤ ንመጀመርያ ግዜ ቁጥሪ ኣብ ቤት ትምህርቲ ጥራይ ንመሃሮ ነገር ኣይኮነን ቁጥሪ ወይ ድማ ሕሳብ ዓለም ክንርዳእ ተኾይና ቁጥሪ ክንጥቀም ኣለና ዝብላ ተሓሳስባ ኣብ ውሽጡ ሓድር ኪሉ ማለት ወይ ድማ ቁጥሪ ንዓለም ንክንርዳእ ዝጠቕመና መሳርሒ ምዃኑ ክፈልጥ ኪሉ ማለት እዩ ኣብ ግብጽ ዝረኸቦ ትምህርቲ ወይ ድማ ኣብ ግብጽ ዝረኣየ ነገር ልቡ ክመልእ ኣለኹ ኢሉ ማለት እዩ ድሒሩ ናብ ባቢሎን ተጓዒዙ ናብ ባቢሎን ዝተጓዓዘ ድማ ኣዝዩ ተገሪሙ ሰባት ካብ መሬት ሓሊፎም ብዛዕባ ሰማይን ብዛዕባ ከዋኽብትን ክማራመሩ ምስራየ በቃ ፍልጠት ካብ ሰባት ንላዕሊ ከም ዝነብር ክዕዘብ ኪሉ ማለት እዩ ምክንያቱ ባቢሎናውያን ንሓደ ዓመት ወይ ንኽልተ ዓመት ኣይኮኑን ብዛዕባ ከዋኽብቲ ወይ ድማ ብዛዕባ ሰማይ ዝማራመሩ ነይሮም ንኣማይት ዓመታት መዝገብ ብዛዕባ ሰማይን ከዋኽብትን ስለ ዝነበሮም ኣዝዩ ተገሪሙ ማለት እዩ ኣብኡ ድማ እንታይ ከስተብል ኪሉ ተፈጥሮ ከም ዝደጋገም ካልእ ድማ ካብ ተፈጥሮ ከመይ ጌርካ ቅዲ ክተውፅእ ከም ትኽእል ክመሃር ወይ ድማ ክርዳእ ኪሉ ማለት እዩ ሓደ መዓልቲ ብጎደና እንዳተጓዓዘን ከሎ ድማ ብረት ወይ ድማ ሓፂን እንዳተሃርመ ወይ ድማ እንዳተወቕዐ يري حاتين كهرن كله دحريو كلتا عين الدمጽ يوص نيرو اتا حدا نزن خصمعو دس بل اتا حدا ግን نزن زخرك ወይ ድማ አቀንዛው ድምጽ يوص نيرو ማለት ድሕሪ ደው ብምባል ስለምንታይ ከም ዝኸውን ኪሉ እታ ሓደ خصمعو ደስ ብል እታ ሓደ ድማ ክሰምዖ ዘጽልእ ድምጽታት ስለምንታይ ከውጽ ኪሉ ኢሉ ክሓስብ ጀሚሩ ማለት እዩ ዛሕቶ እዚኣ ክርሳዕ ኣይከኣልን ድሒሩ ኣብ መሳርሒ ሙዚቃ ይፈቲንዋ ማለት እዩ ምክንያቱ ድቃስ ከሊኣቶ ዛሕቶ እዚኣ ኣብ መሳርሒ ሙዚቃ ገመድ ኣምጽዩ ሓንቲ ገመድ ኣምጽ ፈቲንዋ ካልአይቲ ገመድ ኣምጽ ፈቲንዋ ለውጥ የለን
بدحري نتا جمد بفرق قنيسوا ويدما نتا نوحاتا بفرق مسكنسا أزيو يسميدو مغنياتو تدمص خلع الجمير ويدما تدمصي توتالي تغيروا مالتي كوم مسغبره بقى سمبيدو مالتي ولا حدا ماجيكس تطقمكو ነገር የለን አማልክቲ ተጠቆምኩን ወይ በቃ ፉሊ ነገር ዝገበርኩስ የለን እታ ገመት ጥራይ በፍርቅ ቀንሳ እዚያ በምግባሬ ጥራይሲ ናይዛ መሳርሕ ሙዚቃ ድምጽሲ ክቅየር ኪሉሲ ክስምብድ ኪሉ ማለት ብድሕሪ እንታይ ክብል ጀሚሩ ድምጽ ሕግታት ይختليሉ ማለት ምክንያቱ በፍርቅ መቅናሰይ ነዚያ ጥራይ ዛገመድ ድምጻት ተቀይራሲ ድምጽስ ሕግታት ይختليሉ ድምጽ ሕግታት ይختل ተኮይን ድማ ምናልባት ኩሉ ኣብ ተፈጥሮ ዘሎ ነገራት ሕግታት ይختلي ማለት ኢሉ ክድምድን ኪሉ ማለት ወይ ድማ ክማራመር ኪሉ ብድሕርዛ ነገር ዘያ ድማ ነራ ሓንጎሉ እንዳተኸፈተ ወይ ድማ ሓንጎል እንዳሰፈሐ ኣተሓሳስቡ እንዳሰፈሐ ዝኸደ ማለት ብድሕሪ ፓይታጎራስ ሓደ ኣዝዩ ሓያል ነገር ኣመን ከምዝ ድማ በለ ኩሉ ነገር ቁጥሪ በቃ ቁጥሪ ኣብ ተፈጥሮ ተሓቢሎ ቁጥሪ ኣብ ሙዚቃ ኣሎ ቁጥሪ ኣብ ሼፕስ ወይ ድማ ብዞም ቅርጽታት ንብሎም ኣሎ ኣድማስ ሲ እግርግር ኣይኮነን ወይ ድማ ኣድማስ ዕውር ኣይኮነን ኣድማስ ሕግታት ኣሎ ወይ ድማ ኣድማስ ብቁጥር ዝተሰርሐ ኢሉ ከኣምን ጀሚሩ ማለት ካልእ ፓይታጎራስ ተማሃሮ ነይሮም ማለት ንሱን ተማሃሮን ድማ ብዛዕባ ቅርጽታት ወይ ድማ ሼፕስ ኢልና ንጽዖን ከም በዓል ስሉስ ኩርናዕ ብዛዕባኦም የጽንዑ ነይሮም ማለት ቁኑዕ ስሉስ ኩርናዕ ዝብል ናይ ፓይታጎራስ ትምህርቲ ከማን ኣሎ ኣብ ቁጥሪ ወይ ድማ ኣብ ሕሳብ ንረኽቦ ኢና ቅድሚ 2500 ዝገበሮ ነገር ክሳብ ዝሕጂ ግዜ እንጥቀመሉ ለና ማለት እቲ ናቱ ሓሳብ ገዛ ንምህናጽ ኮምፒውተራት ንምህናጽ ማሽናት ንምህናጽ ሞባይል ንምስራሕ በሓፈሻ ንጥቀመሉ ለና ማለት ስሙ ዘይክንሰምዖ ንኽእሊና ግን ኣብ ህይወትና ዓብ በርክቶ ዝገበረ ሰብ እዩ ማለት ፓይታጎራስ ናብ ደባው ጥልያን ድማ ተጓዒዝ ነይሩ ኣው ድማ ቤት ትምህርቲ ሃነጸ ማለት እዩ እቲ ሃኒጽዎ ዝነበረ ቤት ትምህርቲ ድማ ኖርማል ቤት ትምህርቲ ይኮነ ነይሩ ምስጢራዊ ቤት ትምህርቲ ነይሩ ማለት እዩ ማለት ተማሃሮ ኩሉ ህይወቶም በሓንሳብ ነይሩ ማለት እዩ በሓንሳብ መግቢ ይበልዑ በሓንሳብ ሓሳባት ይካፈሉ በሓንሳብ ናይ ጽሞና ግዜ ይሕልፉ ፊዚካል ሜንታል ነገራቶም በሓንሳብ ይሰልጥኑ እቲ ዝገብርዎ ዝነበሩ ነገራት ግን ንገንዘብ ኣይኮነን ነይሩ እንታይ ዳ ዝሓሸ ሰብ ንምዃኑ ነይሩ ማለት እዩ ፓይታጎራስ ዝገርም ነገራት ይዝኣምን ነይሩ ነፍሲ ድሕሪ ሞት ከም ትምለስ ይኣምን ነይሩ ኣድማስ ጸጥታ ዘለዎ ሙዚቃ ከም ዝሰርሕ ይኣምን ነይሩ ወይ ድማ ሳይለንት ሙዚክ ማለት እዩ ሳይንስ ብተባዓት ሰባት ኣብዚ ሕጂ ዘለዎ ደረጃ በፂሑ ምክንያቱ ብዙሕ ፈተናታት ይወርዶም ስለ ዝነበረ ማለት እዩ ንኣብነት ናይ ፓይታጎራስ ጉጅለ እንዳዓበየ ምስ መፀ ገለገለ ሰባት ድማ ነቲ ጉጅሉ ክፈርሕዎ ጀመሩ ማለት እዩ ናቱ ጽልዋ እንዳዓበየ ክመፅእ እንከሎ ናቶም ፍርሕን ሕርቃንን ድማ እንዳዓበየ መፅዩ ማለት እዩ ስለዚ ሓደ ምሸት ኣጥቂዕሞ ማለት እዩ ነቲ ናቱ ቤት ትምህርቲ ንሱ ድማ ከመለጥ ኪሉ ማለት እዩ ንሱን ተማሃሮን ፈሪሑ ዘይኮነ እቲ ናቱ ፍልጠት ወይ ድማ እቲ ናቱ ሓሳባት ቀጻልነት ክህልዎ ስለ ዘለዎ ካብታ ዝነበረላ ዝነበረ ከተማ ናብ ካልእ ከተማ ኣምሊጡ ብድሕሪ ነዊሕ ከይጸንሐ ድማ ህይወቱ ሓሊፉ ማለት እዩ ሎሚ ብዙሓት ሰባት ስሙ ዘይክንፈልጦ ንኽእል ኢና ግን ሓሳባቱ መዓልታዊ ኢና ንጥቀመሉ ማለት እዩ ምክንያቱ ሞባይልና ብቁጥሪ እያ ትሰርሕ ሙዚቃ ብቁጥሪ ሃርሞኒ ክህልዎ ዝኽእል ህንጻታት ብቁጥሪ እዮም ውሕሳት ክኾኑ ዝኽእሉ ስለዚ ፓይታጎራስ ካብቶም ንዓለም ብቐሊል መንገዲ ንኽንርዳእ ዝሓገዙና ሰባት ሓደ እዩ ማለት እዩ ሎም ምሸት ኩሉ ነገር ጸጥ ምስ በለስከ እዝንኹም ጽሎ ምናልባት ፓይታጎራስ ዝኣምነሉ ዝነበረ ነገር ትሰምዑ ትኽእሉ ትኾኑ ጫውጫው ዘይኮነ ብድሕሪ ዓለም ዘሎ ዓሚቕ ስርዓት ሕቡእ ድምፂ ኣልቦ ሃርሞኒ ኣብ ቀጻሊ ክሳብ ንራኸብ ሰላም